ስመይ ዶክተር ሲራክ ሃይለ መለኮት ይበሃል። ኢስት ኣፍሪካ ኢንተርናሽናል ሜዲካል ሰንተር ከም ሓፈሻዊ ሓኪም ኮይነ ንኣስታት 9 ወርሒ ዝኸውን ሰሪሐ ኣለኹ። ከም ሓፈሻዊ ሓኪም ኮይነ ድማ ኣስታት 2 ዓመት ዝኸውን ሰሪሐ ኣለኹ። ሎማዓንቲ ብዛዕባ ኢንተርሚተንት ፋስቲንግ ዝበሃል ኣርእስቲ ኣልዒልና ክንዛረብ ኢና። ኢንተርሚተንት ፋስቲንግ ሬጉላር ጾም ኮይኑ ገለ ፍሉይ ነገራት ኣለዎ። ብዛዕባኡ ዲስካስ ክንገብር ኢና። ንሱ ድማ ንሚዛን ምቕናስ ኣዝዩ ጥቕሚ ዘለዎ ኮይኑ ስለ ዝተረኽበ ብዙሕ ሰብ ይጥቀመሉ ማለት እዩ። ብዛዕባኡ እንታይ እዩ እቲ ኣጠቓቕማ ናቱ፣ ብኸመይ እዩ ሚዛንካ ዘቐንስ ወይ ናይ ጥዕና ለውጢ ዘምፀልካ፣ እንታይ ጥቕምታት ኣለዎ፣ መን ክጥቀመሉ የብሉን፣ ከመይ እንተኾይኑ እዩ ጉድኣት ዘውርድ ድማ ኣልዒልና ክንዛረብ ኢና ማለት እዩ። ምስ ናይ ሕብረተሰብና ጾም ኣዝዩ ተመሳሳሊ እዩ። ካብኡ ዝፈልዮ ነገር እንተለዎ ግን እንታይ ክትበልዕ ከም ዘለካ ስለ ዝሕብር ማለት እዩ። ኢንተርሚተንት ፋስቲንግ ኣብ ካርቦሃይድሬት ኣጉዲልካ ፕሮቲን ምብዛሕ ጸቒጡ ዝሰርሕ ማለት እዩ። ካርቦሃይድሬት ክንብል ከለና ከም በዓል ስገም፣ ስርናይ ዝኣምሰሉ ምግብታት ማለት እዩ። ፕሮቲን ክንብል ከለና ድማ ስጋ፣ ፊሽ፣ ቺክን፣ ከም በዓል ቢንስ ዝኣምሰሉ ንብል ኣለና ማለት እዩ። መብዛሕትኦም ናይ ጾም ንብሎም ወይ ዳየት ንሚዛን ንምቕናስ ትጥቀመሎም ሜላታት መዓስ ትበልዕ እዮም ዝነግሩኻ። ኢንተርሚተንት ፋስቲንግ እንታይ ክትበልዕ ከም ዘለካ እውን ሕቶ ይምልሰልካ ማለት እዩ። ብዛዕባ ኢንተርሚተንት ፋስቲንግ ክንርድኦ ዘለና ሰብ ከም ሚዛን መቐነሲ ጥራይ እዩ ሓሲቡ ዝሰርሓሉ። ካልእ ሰብ ዘይፈልጦ ኣዝዩ ብዙሕ ብዙሕ ጥቕምታት ከም ዘለዎ እውን ክንርዳእ ይግባኣና ማለት እዩ። ኢንተርሚተንት ፋስቲንግ ብኸመይ እዩ ዝሰርሕ ዝብል ሕቶ፣ ፈለማ ኢንተርሚተንት ፋስቲንግ ናይ ምምጋብን ዘይምጋብን ግዜ ፈላሊና ከም ንጥቀመሉ ተዛሪብና ጸኒሕና። መጀመርያ ክንምልሶ ዘለና ሕቶ ግን ጾም እንታይ እዩ ክንብል ኣለና። ሕጂ ጾም ማለት ነብስና ብዘይ መግቢ ንልዕሊ 8 ሰዓት ክጸንሕ ከሎ ማለት እዩ። እዚ ማለት ነብስና ንልዕሊ 8 ሰዓት መግቢ ከይበልዐ እንተ ደኣ ጸኒሑ፣ እቲ ከም ቀጥታ ንሓይሊ ዝጥቀመሉ፣ ከም ኤነርጂ ምንጪ ወይ ድማ ኤነርጂ ሶርስ ንጥቀመሉ ካርቦሃይድሬት ይውዳእ ማለት እዩ። እዚ ክንብል ከለና ብቐጥታ ሓይሊ ክጥቀም ኣይክእልን ማለት እዩ። ስለዚ ናብ ፋት ወይ ድማ ናብ ስብሒ ይኸይድ። ስብሒ ከም ቀንዲ ሶርስ ወይ ድማ ከም ቀንዲ ምንጪ ናይ ኤነርጂ ክጥቀመሉ ይጅምር ነብስና ማለት እዩ። በዚ እቲ ኣብ ነብስና ዘሎ ስብሒ ክሓቅቕ ይጅምር። ስለዚ እዩ ድማ እቲ ሚዛንና ክቕንስ ይጅምር። ኣብ መትንታት ደምና ዝርከቡ ስብሒ ክሓቅቕ ዝጅምር። እቲ ናይ ጥዕናዊ ለውጢ ዝመጽእ እውን በዚ ኣገባብ እዩ። ብዙሕ ሰብ ሕጂ ብዙሕ ግዜ ጸይመ ኣለኹ፣ ሚዛነይ ክቕንስ ኣይረኣኹን፣ ሚዛነይ ክቕንስ ኣይተፈለጠንን ዝብል ሓሳብ ካብ ብዙሓት ሰባት ትሰምዕ ኢኻ። ሓደ ነገር ክንፈልጦ ዘለና ግን ኢንተርሚተንት ፋስቲንግ መግቢ ከይበላዕካ ነዊሕ ስለ ዝጸናሕካ ጥራይ ይሰርሕ ማለት ኣይኮነን። ክንገብሮም ዝግብኣና ነገራት ኣለዉ። እንተ ደኣ ነዊሕ ሰዓታት ጺምካ እሞ ዘይተኣደነ መግቢ ትበልዕ ኮንካ ወይ ድማ መግቢ ከይመረጽካ ትምገብ እንተኾንካ ውጽኢታውነት ናይቲ ኢንተርሚተንት ፋስቲንግ ዝበሃል የጉድሎ እዩ። ስለዚ እንታይ ኢና ክንበልዕ ዘለና ክንብል ከለና እቲ ካርቦሃይድሬት ዝበሃል ዓይነት መግቢ፣ እዚ ክብል ከለኹ ባኒ፣ ሕምባሻ፣ ብሓፈሽኡ ብፊኖ ዝስርሑ ነገራት፣ ሩዝ፣ ፓስታ፣ እዚኦም ከነጉድሎም ይግብኣና ማለት እዩ። ከም መተካእታ ነዚ ድማ ኣሕምልቲ፣ ፍሩታታት፣ ብቐንዱ ድማ ፕሮቲን ዝበሃል ካብ ስጋ፣ ዓሳ፣ ቺክን ክንረኽቦም ንኽእል ክንወስድ ኣለና ማለት እዩ። ብዙሕ ዓይነት ኣገባባት ኣለዉ። እቲ ኮመን ወይ ድማ እቲ ፌመስ ፍሉጥ ዝኾነ ኣገባብ 16:8 ይበሃል። እዚ ማለት 16 ሰዓት መግቢ ከይበላዕካ ጸኒሕካ ኣብ ውሽጢ እተን 8 ሰዓት ግን መግቢ ትበልዕ ማለት እዩ። ሕጂ 16 ሰዓት ክንብል ከለና ኣዝዩ ነዊሕ ክመስለና ክእል እዩ። 16 ሰዓት ማለት ግን ሓደ ሰብ ሰዓት 8 ድራሩ ተደሪሩ መግቢ ከይበልዐ ሓዲሩ ቁርሲ እንተ ደኣ ዘሊሉ 16 ሰዓት ከም ዝኣኸለ ክንፈልጥ ኣለና። ስለዚ ኣዝዩ ቀሊል ኣገባብ እዩ ማለት እዩ። ካልኣይ ክንፈልጦ ዘለና ነገር ኣብቲ ትጾመሉ ግዜ ከም በዓል ማይ፣ ሻሂ፣ ቡን ዝኣምሰሉ ነገራት ክትሰቲ ይፍቀድ እዩ። ብመጽናዕቲ ዝተገብረ ኮይኑ ጸገም ከም ዘየምጽእ ወይ ድማ ነቲ ሽኮር ናትካ ከም ዘየወስኽ ብመጽናዕቲ ተረጋጊጹ ማለት እዩ። ኣብቲ ክንበልዖ ዘለና ኣብቲ ኢት ዝበሃል ፌዝ፣ ኣብቲ ናይ ምምጋብ ግዜ ድማ ከም ዝበልኩኹም ፕሮቲን ኤንድ ቬጀቴብልስ ከነዘውትር ኣለና። ጥቕምታት ኢንተርሚተንት ፋስቲንግ ንዛረብ። ጥቕምታት ኢንተርሚተንት ፋስቲንግ ሓደ ኣብዚ ግዜ እዚ ካብቲ ኮመን ወይ ድማ ፍሉጥ ናይ መቐነሲ ሚዛን ኮይኑ ዘሎ መስርሕ እዩ ማለት እዩ። ሚዛን ብግቡእ እንተ ደኣ ተጠቂምካሉ ነዚ ኢንተርሚተንት ፋስቲንግ ብሎ ሚዛንና ክቐንስ ይኽእል እዩ። ብሰንኪ ምውሳኽ ሚዛን ዝመፁ ሕማማት ድማ ከወግድ ይኽእል። ብኣግኡ ኣብ መትንታት ደምና ዘሎ ስብሒ ስለ ዘጉድሎ ናይ ልቢ ጸገማት ከወግድ ይኽእል ማለት እዩ። ሕማም ሽኮርያ ክከላኸለልና ይኽእል። ኣብ ደቂ ኣንስትዮ ድማ ብሰንኪ ሚዛን ምውሳኽ ዘስዓቦ ናይ ፔሪየድ ምምዝባላት፣ ናይ መንስትራል ሳይክል ምምዝባላት ክሰርዓልና ይኽእል ዝብል መጽናዕቲ እውን ኣብዚ ቀረባ እዚ ግዜ ይዝርግሕ ኣሎ ማለት እዩ። ካልእ ብመጽናዕቲ ዝተረጋገጸ ነገራት ድማ ናይ ኣተሓሳስባና ናይ ምዝካር ተኽእሎና ከም ዘልዕል ይእመነሉ። ኢንተርሚተንት ፋስቲንግ ኩሉ ሰብ ክገብሮ ኣለዎ ማለት ኣይኮነን። መጀመርያ ትሕቲ 18 ዕድሚኦም ቆልዑ ክገብርዎ ፍቑድ ኣይኮነን። ደቂ ኣንስትዮ ጥንሲ ዘለወን ቆልዑ ዘጥብዋ እውን ነዚ ኢንተርሚተንት ፋስቲንግ ክጥቀማሉ ግቡእ ኣይኮነን። ብሕማም ሽኮርያ ዝተመርመሩ ሰባት እንተዘይተጠቀሙሉ ተመራጺ ይኸውን። ግድን እንተኾይኑ ግን ምስ ሓኪም ብምዝርራብ ክገብርዎ ይኽእሉ። መድሃኒታት ድማ ነዊሕ ግዜ መድሃኒት ዝወስድ ሰብ እንተሎ ምስቲ ሓኪም ብምዝርራብ ክጥቀመሉ ይግባእ ማለት እዩ። ስለዚ ብዛዕባ ኢንተርሚተንት ፋስቲንግ ዝያዳ ሓበሬታ ዝደሊ እንተሎ ወይ ዝደልዩ እንተለዉ ናብ ኢስት ኣፍሪካ መጺኦም ክውከሱና የማኽር። ወይ ድማ በዚ ንገድፈልኩም ዘለና ኣድራሻ ቆጸራ ክትሕዙ ትኽእሉ ኢኹም። ኣብ ኢስት ኣፍሪካ መጺኹም ክትውከሱና ትኽእሉ ኢኹም ማለት እዩ። ብዛዕባ እዚ ርእስቲ ክዛረብ ጽን ኢልኩም ዝሰማዕኩምኒ ብጣዕሚ እየ ዘመስግን። ዶክተር ሲራክ ሃይለ መለኮት ካብ ኢስት ኣፍሪካ።